راديو إيرنا داغماي سلامتنا تقبلوا زخبركم سمعتنا قتيلو زقرب مدبنا كفزتيو نايلو مغاشانا يمانه قبرتن سايس تبهله تقماطي هاجر شودنيو نسونن وحزبلو عمتات اب ارثوذكس توحدو بيت كريستيان كم ممهر كوينو زغلغلن حجون بحافشا نمأمنان تا بيت كريستيان بفلاي دما نمن اسياتا مستمهار ينطفالو ጋዜጠኛና ዮሐንስ ተስፋ ማርያም ብዛዕባ ድሕረ ባይትኦን ምኽንያት መፍልላይ ናይታ ቤተ ክርስቲያንን ከሕብረና ዓዲሞሎ ንሙሉእ ትሕዝትኡ ናብቲ መደብ ከሰጋግረኩም ሰናይ ምክትታል ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን مجمرة حجي يمانة مني يا يمانة قبرت نساي بال أبعد كابدك أم حرن دادوك توليده سلازي أنا مجمرتها مالت أبتي نبت بتغرسيان سي قاشا يكون ود بت كمزي أبي ون توم أبي أبحوجيسي ولدك هنا تيم حجينا عاون قلت فم بنيش تقول له يا مبتي نايت مرتناي بتغرسيان ناو كأبتو جرمن مالتي بزخانة أتي تمرتنا دي كنا زبك عقا أو سيدين يرخلو أبو خن تلفان عن أب نفاسيت مالتي بنفاسيت كانت تمرتنا نهي سكولا تمرت نورمال نهي كلام نعو خسرون ناو خيده مالتي غير مسند بحقي أو خا كلتي مالو أنيرة مالتي هجي كلتي نمالا كله ناس مسكونة تدي كنا زوسد الجيزة أو كله نتدي كنا قرينا نفتمرتي عالم عزم بلا مالتي سلازي بزي تمرتات شعور نفاسيت حدا 4 عامات فرقوا نفاسيت فرقوا خاب دكم حريته ما حري تمرتناي انتاشو بزياده كن دحرين دكم حرمزي كاب دكم حري تمرتي ودي كابين ابي غزي نيروزي ازي قدمي قرف ليلي سلازبلندي قدم درغي زنايدي كنا خلك كل غزي سغابتي 9 عامات تمرت نخلت 3 عامات من نفاسيت ينيره حجة أو 3 عامات قال مستنحكو ناصنت مزيو شعو ناصنت نعد تمليسه مالتي نفس دراي ندق محاره حجة تمرتو خلاص كفل جميره شعو هم ده عندنا اب مسناصنت مالتي تمرت جميره منفاسي ابزي دق محاره تمايرس غابتا شاي كفلي سو 10 كفل عندنا تمايرن زونه سدرابيت قال عند حلو بين محجاز عندنا شعو 10 كفلي نفاسي تمليسه مالتي أبا حنت عمت تمهير خاتم مليسن دكم حرمتي حجتنا برا أنت أشوف مجبرك أي نابزن يبلك أي وسان تمنى برنا مالت بخمس مجدي أبكلتي تمهيره أبتمرت أمن باسيتن أب دكم حرني تمهير أمود أتاجين دكم حري وديه سوا خير مالت نسخة إذن لو معت نزار ولا قداي نبي تكرساني يب ديكونا يتقبل كان بعلى خادي دلخا ويس انتاي تكونات مسرتو تناي بنشتي كله ناي عليه كون دليت نيرنا مالت ديكونا خنبل سو دحارجن لك عناصنت مسمصغن مولناتهم نمهاز نبرنا تمهار والا نديكونا زي كنا ناب علماو تمرتينا زبيلنا دارغا تي تمرتي دارغا مزحتنا شعو ارنو بمنتاي مخان خداني كلني كنت نافتي ناي كمزي حدش كوينا تمرتنا شعبيه مسلني اتناي بولده كنت ناو ايزنبلنا زنبل وحدات سبات نيرم مالت جنا ولعنا نيرنا بتركل ولا سدرانا نافتخستي من صقيطهم ناشعو تمرسبنا بتعلم او تمرت مالتي كن نحنا خستاي بزغونه كن اي نعو بايتا هبناين مالتي انا بعلي كفلاي كابتن مساتي بزح زنبرنا نافت منفساو نغير ايغوينا نافتي علماء تمرت أزم بيلنا مالتي أزم بيل أنا وفلاي بولك إكسربك كندي زوري خاصة وريدك زوري من بالعصر شوعات زوري وريد سلازي دحري 10 شوعات زوريا مرادك بقبلك أخا وديخا مالتي خاب زعبات تمرت دملكت بتركل نزوريا نمجمرتها جيزة نساوا تمرت تباهيلهم 10 تغفلي أبساوا أنت مهار تباهيلهم تمرت ماتي كين قبر أفساوا استغفتلنا عدل تجمرن مجمرتها جيزة هند بزخوننا أبانا إنيرو أبز الزور الزمالات حجة أنا كابتهم نتي تسفى ناي تمرتي زي تسألموتهم تسألمات كوين استرعيني أبز وان أنا حد قبعتمي مالتي مخنياتو
تسفانا شرعي تقريص مالي أبسوا مسكرنا تمرتي المسوسرنا بتركل تمرتي أو أنا حن تمرت زي كونه نتعلمين يا مالتي هل زي حجز له تمرت زي تابع بيتهيس أنا حنانا مالتي حجي أنا خابتم جود ساعات تمرت زنوبر سبعتين يرى جن تفايتام سرعة أخو عدل زي بمسكونه المواز وطرح كساجيرة مالتي ما قد خنادي جميرة. بس مخنيات كابير ترى مع زوتي خا. كابير ترى تشحن 4 وزية لك عرفتي له مسددنا 10 ثوار هنا ترك الباقي رشعو ورقتها مع راري خاب وزية قرب كسجرن 5 خلني نجزو باقي رأيت مولس كن عرفت مالتي. هراي. إثيوبيا وزية. مو كابز جزيزي أب إثيوبيا خندي تصنيح كمالتي؟ أب إثيوبيا خلت عملت نشد شهور هنصنيح. أبو على نبن أفشمل بان. أو تمهار كاي نجار تارلو. أو تمهار كون نجار نهرالو غين منفسه ونجار كير من أب إثيوبيا مسأي أب إرترا جميري خم حدش. أي تردأنا. اتمنفسه وهيوت أب عصرك في لجنا النفس يتمسكركو كم بحدش نبت منفسه ونجار أو جميري مالتي. أب مس عند أبونا فيليبوس مال ده آخرك؟ أوه عند أبونا فيليبوس مسكركو لجنا أب أخم مسكركو بفلاو بيت مرسمبت كم هار جميرة مالتي. ما مهاران نيرمهم دي ما بتجزيتي؟ هو بفلا ما مهاران حجنا من نيرم مسيلك زيادة عن مهار زنور كورس كم حبار زوج وناي حبار ناي تكنيكال سكول تمهارو نيرم بسلات بيقونات مالتي. حجانا بأمس ركب سلز نبرني بزيادة أنا ولا مدينة ألم داخل كنابو بساعتهم هار نيرم. دا مدينة ألم ما بيزلوا مالتي أفتف. ناي حبار مسأم تبارك نيرني فلاي كأماتت كأديك ما أتتهم سلز نبرو بزخ رخبون كيله صبق مسأم ركب سلز نبرنا شوت بتمرتي بيت مستنبت مسأم جميرة فلاي نما حبار. هجا أبزي إبتي زيادة هيوت زي جمر مالتي تاني حدا عمل تمرتي ذكر كوامالت. ده حراب إثيوبيا مستأجر كامير كمالتي. بغتا حجي ناب إثيوبيا مسكو أقول قلت جميرة مالتي نويح أقول قلنا بزح تماهيرنا من فساو نجر نويح تماهيرنا مالتي تمرتات بحفشة. أفت مع عسكر نيروكو مالتي. أما عسكر بس هو أزيو صبوت تمرت نيرنا كابز حجي زيادة تمرتنا بتي تمنفساو النت نابي زنبالي خب قدمي نيرن زيادة جن زنبالي كنتاشمخ قبل جميرة مالتي كلالي جميرة. حرة. أو أبدس أنا عكال وان دحريو نابزي نايلو معلت قدانا خسقرك أخلقو نشودن معزي خاتيها. شودن بديحرو ناب ليبيا خيدة بليبيا ومكلت عمد شد شوار حنا بلساني حمالتي أبكلت شحن شومنتن نابزي مودعتا وهي كام جمعت خلتشن شعاتن نحشودن عادي. سلازي أما قد خاب ليبيا قد خلقها دقات أما كات سقام عينا بران؟ حفشاو قعزي كبير سلاز نبرة بتعمي خبيدين يارو يتهيوات حلقة سلاز نبرة ناي بخل نقر مالتي وعب إسريبيت عملتي شوعات ورحن أب حدا إسريبيت سانيها أب مسرح تازب بحلها كتما مالتي عزي مري رزقاني هيوات ديحرم حلاف كاوغن بحقاو مقدي نافشودن تقبيلات إنه أكتشف جعتمي تشعتن عم تمرت مالتي. منقص شودن بحقاو مقدي مسيكم نعاخاتكم. هو أما ودأتها بحقاو مقدي مسينا. أنا زل الخوم وحدات. حراي شودن مسأتها بغتانا بتكرشان متيخا تشحن 10 مالتي. تشحن شعتن. أوكي. تا بتكرشان كمية رخبك بحبش أتمنى نابرونا شودن كمين يرشعو. من نابرو شودن مجمرتا نابزي مزخله بنشتي عدي آتي نابزي نشتي عدي ليكسلز بهالكتما رحق نورزين أو مساعته أب ليبيا صبغ أقول قلت سلز نبرنا بفلا بيت منفسه ونجر أبت بزح أقول قلت سلز نبرنا أنا نابز مأتاوي بتخرسيان أبزلو قال أقلقلتي ما نزبال حونا يمز أكمل لهم حجزوك ميزبل ورب ومسميع مالتي حجي أنا مسؤول كدارجا قلت فهم تهم ناي بتخرسيان ركب مساجيرة أيدون جوخنون ك نعمز أيلومني جن أنا قرب قال خزن عدلي هذا عمت دحر مزنا حاو تم قال خبتم قبلتنا بتخرسيان سحيوا مني إن بتخرسيان ناي استوكلهم مزيان مالتي حجي أوردي تبتخرسيان أنا خميس أني كان تلكاني تبتخرسيان منفس زلوهم سبات أني خمني دليت زلوهم وحدات من سيات كوينهم طور نفات كن كأني تمرت زنافو وانجل زنافو أقول قلت زنافو
ሕብረት ዝደልዩ ሰባት ውሕዳት ፀኒሖምን ግን ቤተክርስትያን ብዙሕ ነበረን ዓበይቲ ገለ እምበር ብዙሕ ናይ ተሳትፎ ናይ መንእሰያት ግን ኣይፀንሑን ቤተክርስትያን ብዙሕ ማለት እዩ እዚ ቤተክርስትያን እዚ ንዛረቡ ዘለና እዚ ሎሚ ኣብ ቅድስቲ ማርያም ድፍለጥ ቤተክርስትያን ኣብ ኣካላ ዝነበረ ማለት ኢና ንዛረብ ዘለና ዋ ስለዚ ኣብቲ እዋን እቲ ሕዱር ካህን ዝነበሩ ድማ ኣቦይ ቀሺ ያሬድ ይመስለኒ ኣቦ ቀሺዑ ተክል ቀቂድመይ ኣቦ ቀሺ ስገዶም መፅኦም ኣለዉ ናይ ሓደ ዓመት ቀዲሞም ንኾኑ ኣቦ ቀሺ ስገዶም ኣትዮም ኣለዉ ሕዱር ካህን ኣቦ ቀሺ ኣስገዶም እዮም ዘለዉ ስለዚ ኣብቲ እዋን እቲ ምስቶም ዝነበሩ ካህን ኮይንካ ብሓባር ነቶም ኣብኡ ዝፀንሑካ ተምሃሮ ትምህርቲ ሰንበት ብፅቡቅ ኣገባብ ትምህር ነርካ ማለት እዩ እዋ በቲ ዝተዋህበኒ መድረክ ኣብ ዝተዋህበኒ ዕድል በቲ ዝነበረኒ ባይታን ቀጥታ ናብ ትምህርቲ ወንጌል ብትምህርቲ ወንጌል ኣብ ቤተክርስትያን የገልግል ነይረ ኣብቲ ቤተክርስትያን ውሽጢ ክተገልግል ከለካ በቲ ሓደ ዲቁና ይተቀበልካን ግን ናይ ትምህርቲ ሰንበት መምህር ኮይንካ ብዙኾነ ኣብቲ ቤተክርስትያንካ ፅቡቅ ሕብረት ከም ዝነበረ ገሊፅካልና ካብታ ቤተክርስትያን ብከመይ ዳ ተፈሊኻ መወዳእቱ ብትክክል መጀመርታ ኣብቲ ቤተክርስትያን ብዛዕባ እዚ ከም ውልቀይ እንድሕር ክዛረብ ኮይነ እውን ብዛዕባ እዚ ሕጂ ጉዳይ ኣዘራረብ ድሕሩ ዝመፀ ኮይኑ ዘሎ ናይ እዚ ሕጂ ኣዘራረብ ኮይኑ ዘሎ ጉዳይ ኣብን እንጤኖስ ይኹን ጉዳይ እዞም እሱራት ካህናት ይኹን ዲያቆናት ምእመናን ይኹን ኩሉ ናይ ቤተክርስትያን ኣቦታት ብዛዕባ እዚኦም ብዙሕ ኣፍልጦ ኣይነበረን ከም ውልቀይ ኣነ ክመፅእ ከለኹ ግን ዋላ እኳ እቲ ገለ ሂንት ዝኾነ ነገር ምእተው ዝኾነ ነገር ከም ወረት ሰምዕ እንትነበርካ ብትክክል ግን ኣፍልጦ ኣይነበረንን ኣብቲ ጉዳዮም ማለት እዩ ግን ዝያዳ ኣብ ዝፈልጦ ዘለኹ ኣነ ኣብቲ ቤተክርስትያን ምስ ኣተኹ ዝያዳ ንሳቶም ባዕሎም ስለ ዝፈልጥዎ ነቲ ጉዳይ ሓቢርና እውን ምስኣታቶም ስነልዕልል እዚ ጉዳይ እዚ ካብኣታቶም ክሰምዖን ድሓር እውን ብማስ ሚድያ ብማስ ሚድያታት እውን ክቃላሕን ምስ ጀመረ ብዛዕባ እዚ ጉዳይ እዚ ዝያዳ ሕቶ ክፈጥረሉ ጀሚሩ እዚ ጉዳይ እዚ ከዓኒ ክንሓተሉ ጀሚርና ኣብ መንጎ ንሓተሉ ናይ ኩሉ ሕቶ እዩ ነይሩ ማለት እዩ እስኻ ትሓቶ ተመሊሱ ዝሓተካ ተመሊሱ ንዓይ ሕቶ ክፈጥረሉ ጀሚሩ ማለት እዩ ኣማሲኡ እቲ መወዳእታ ካብቲ ቤተክርስትያን ዘፍልየና ግን ንሕና ናይ ኣብነ እንጤኖስ ተኸተልቲ ኣቦና አንጦኒዎስ እዮም ብምባል እዩ መሰረታዊ መፈላለዩና ናይ ኩሉ ሕቶ እዩ ነይሩ ክትብል ከለካ ናይቶም ሽማግለታት ናይቲ ካህን ቀሺ ኣስገዶም ከምኡ ናይቶም ካልኦት ምእመናንን ኢኻ ትብል ዘለካ ማለት ኢኻ ናይ ኩሉ ክብል ከለኹ እኳ ናይቶም ሽማግለታት ክብል ኣይክእልን ምክንያቱ ሽማግለ ዝምረፅ ሰብ ኩሉ ግዜ ኣብቲ ኣብ ቤተክርስትያን ብምሉእ ኣፍልጦ ኣለዎ ኢልካ ክትዛረብ ኣይትኽእልን ግን ብዝያዳ ኣፍልጦ ኣለዎ ክብል ዝኽእል ግን ናይ ትውልደ ክህነት ብሓፈሻ ዋላ ትውልደ ክህነት ግን ነዚ መሰረታዊ ዝኾነ ነገር ይፈልጥዎ እዮም ምክንያቱ ዘጋጠም ነገር ሲ ክምልስዎ ዳ ኣይክእሉን እምበር እቲ ነገራት ይፈልጥዎ እዮም ሕጂ ኣብቲ ሽማግለ ዘይኮንኩ ሕጂ ኣነ ዛረብ ዘለኹ ኣብቲ ውልደ ክህነት ናይ ተገልገልቲ ናይቲ ቤተክርስትያን ግን ንኩሉ ሕቶ ዝፈጥረሉ ነገር እምበር ኣዕጋቢ መልሲ ክህብ ዝኽእል ኣካል ኣብኡ ኣይነበረን ስለዚ በቲ ሓደ ስጡም ሕብረት ነይሩኩም በቲ ሓደኻ ጉዳይ ናይ ብፁዕ ኣቦና አንጦኒዎስ ፓትርያርክ ኦርቶዶክሳዊት ተዋህዶ ቤተክርስትያን ኤርትራ ዝምልከት ኣብ ናይ ገዛ ማሕይር ምዃኖም እስኻትኩም ሕቶ ኣላዒልልኩም ማለት እዩ ስለዚ ሓታታይን መላሳይን ዘይብልኩም ክነስኹም ከመይ ጌርካ ካብቲ ቤተክርስትያን ከይድካ ዳ እዚ ሓታታይን መላሳይን ዘይብልካ እንድሕር ኮይኑ ካብቲ ቤተክርስትያን መኸዲና ሓደ ለውጢ ከተምፅእ ኣይትኽእልን ኢኻ ካብቲ ቤተክርስትያን ኮንካ ማለት እዩ እቲ መሰረታዊ ንዓና ዘምልሰና ዘውፃእና ነገር እንድሕር ኣሎ ኮይኑ ኣብኡ ኮንካ ሰባት ከተፍልጥን ኣይትኽእልን ንባዕልኻ እውን ለውጥን ከተምፅእ ኣይትኽእልን ኢኻ ሕጂ መሰረታዊ እታ ቤተክርስትያን ሕጊ ሙሉእ ብሙሉእ ፈሪሱለ ኢልካ ውሽጥኻ ኣብ ዝኣመንካሉ ጉዳይ ወፂኻ ኢኻ ነቲ ጉዳይካን ሓሳባትካን ከተድምዕን ከተረድእን እትኽእል እምበር ኣብኡ ኮንካ ከተስምዕ ከምዘይትኽእል ኣብ ዝተረዳእና ግዜ ኢና ክንወፅእ ክኢልና ማለት እዩ እቲ መውፅኢኹም ምክንያት ሓደ ማለት ንበይንኻ ዲኻ ነርካ ካብቶም ዝወፁ ወይስ ካብቶም ምሳኻ ዝኽተሉካ ዝነበሩ ተምሃሮካ ድዮም ነይሮም
ويس بحفشو تتمهارو زنوركم أجابات ونسك وسيق كان جرنا مالتي كنتات كا زوج ده حاويسكم سناي بوسو أبونا تحاويسو حفشاوي تي كنوز كلنا عن بينا يكون كنوز زي زم أبينيرو ألونا حدا كهن ألونا مزمران ألونا كم حوات لنا مالتي استأكمنا هنا مالت بحفشاس حدا عين ترديت زنبر الناس سباتينا أبتوش تخوي الناس حدا عين ترديت ناس أو زنبر النار رديت أبن أنتنا زنبر النار رديت حدا نيرو مالتي دحر أبناي بعد سندس فال بتغرسيان شعو كابناي قبض تابوت أمسي من يرو مسأتهم رتصبو ركز نبر الناس سباتينا مالتي اجي ازي نعوم كابناي قبض تابوت سلزمصاهم مسانا حبرت يبولكم من إلومم سلزنبورو نيزخ أنا يقاومن يرى مالتي بول بناي بتغرسيان حق مسرت سلمنتاي تابوت ناي قبض مصي تبايلو تابوت يخلو ازي بالحطو يغرب نيره تابوت كو وهابو ايتدلين تخليهم تابوت كام ناي قبض مسخاني كاب عد مصيو كاب سينودس ناي ارترا مصيو مسوم حبرت كيتغبرو زبل كان دبدابي تلايخ مصي مالتي سلازي نزي انا بشو تقاومي እዚ ነገር እዚ ተጠበሉ ምስበልና ንሕና ክንከይድና ተባይልና ኣነ ሰዓብተይን ንስንስፋል ካብቶም ናይ ግብፂ ታቦት ዘምፁ ሰባት ቤተክርስትያን ናብኦም ብሕብረት ናብኦም ከይድና ካብዚ ብሽዓት እዚ ኣብ ልዕለና ሽዑ الرأي غير جميل التحتو عندلو أنا حدا تتابوت ولا إيرترات تكملوا خابيد متصخاب قبسي كون عندي مسرتاو خاب قبسي سلازس بيدوانينكم نمبر بسنا بتحفت باتريارك إيرترا ناس مراقي حدتكم كتمتو مفتانكم وي مفتانهم توم ناي سندوس فال حدا خم يغا قطر له مالو بتحد وغن ግን ካህን ናይ ኣብሾደን ነበሩ ቀሺ ኣስገዶም ሎሙን ኣሎ መስለኒ ንሶሙን ማለተይ ምሳኻትኩም ከሰማምዑም ዝኽእል ዝነበረ ኩነታት ናይ ንሶም አንጻር አቡነ አንጦኒዮስ ደሙስ ዝበሉ ስለ ዝኾኑ ዲዮ ያ ተቀዳሚቲ ክጅምረልካ መጀመርያ እዞም ናይ ቶም ሓደ ካብ ግብጽ ቤተክርስትያን ኣምጽኦም ዝነበሩ ሰባት ስኢሎም ኣይኮኑን ኣምጽኦም ቅድም ታቦት ካብዚ ሓቲቶም እዮም ካብዚ ካህን ኣለዎምና ሞ ታቦት ሃብና ተባሂሉ ናይ ታቦት ክንህበኩም እንድሕር ኮይና ካህን ካብ ዓዲ ባዕና ንሰደልኩም ተባሂሉ ሕና ካህናት ካህን ኮለና ታቦት ካህን ካብ ዓዲ ከነምጽእ ዓቅሚ የብልና ንሕና እንደል ዘለና ግን ታቦት ምስተባህለ ምስ ኣበይዎም እዮም ካብ ግብጽ ዘምጽኡ ዘለዉ ማለት ሕጂ ምዚኢና እቲ ትክክል እቲ ምስኦም ክሳይ ዝገበር ዘይ ከራዳድ ዘይ ካለ ማለት እቲ መጀመርያ መሰረታዊ ዝኾነ ነገራት ናይ በዓል እዞም ናይ ቅድስት ድንግል ማርያም ሰኹም ስምዕ ዘይብሎም ኣብ አንጦኒዮስ አንጻ ኣይ ብመሰረቱ በቲ ናይቲ ሲኖዶስ ናይቲ ናይ ኤርትራ ብኡ ተማእዚዞም ስለ ዝኸዱ እዩ እሱ ሕጂ ክረኽበካ ዘይክእል ምክንያቱ እቲ ሕጂ ራእያ ዘሎ ኣባና ዘሎ ወይ ሕጂ ኣባይ ዘሎ ራእያ እንታይ እዩ እቲ ሲኖዶስ ናይ ኤርትራ ሕጉ ዝፈረሰ ሕጊ ናይ ኦርቶዶክስ ዘይተኸተለ ብምዃኑ ብፍላይ እቲ እንደ ሓደረ ዝበርሃልካ ነገር ታሪክ ኩንነት ናይ ዞማ ኣቦ ሕጂ ኣብ ቤት ማእሰርቲ ዘለዉ ብዘይከውን ነገር ሓደ እንድሕር ደኣኒ ክወርዱ ኮይኖም ከምዚ ኢሎም እዮም እሞ ኢልካ ባዕልኻ ከሳሲ ባዕልኻ ፈራዲ ኮንካ ንሓደ ተውሩዳ ኣካል ኣይኮነን እዞም ሰብ ኣቦዚኦም ብሂወቶም ስለ ዘለዉ ቃሎም ክስምዑ ይግባእ ነይሩ ሕጂ ነዚ ጉዳይ እዚ ግን ንሕና እሳቶም ዋላ ህፀፅ ሃልይዎም ድዩ የብሎምን ብዘይገድስ እዛ ቤተክርስትያን ንሕና ግን ሕጂ እንታይ ኢና ዘለና እዞም ኣቦዚኦም ሲ ቅኑዕን ኣይቅኑዕን ንክንፈልጥ ሲ ቃሎም ካይሰምዓና ከምዚ ትብሎም ዘለኹም እዮም ኢልና ክንቅበሎ ኣይንኽእልን ኢና እዚኣ እያ መሰረታዊ ዝኾነ ትፈልየትና መናፍቆም ክንተቀበልዎም ኣይንቅበሎም እዚኣ እሞ ኣብቲ ዋነሲ እቲ ቤተክርስትያን ማለት ካብ ህዝቢ ተመረፁ ኣመሓደርቲ ኣለዎ ሕዱር ካህን ኣለዎ ንስኻትኩም እውን ኣገልገልቲ ኣለኹም ብተወሳኺ ማለት ኢኹም ወይ ከዓ ንጡፋት ኣባላት ናይቲ ቤተክርስትያን ኢኹም እቲ ናይቲ ቤተክርስትያን ኣሰራርሓ ብዝፈቅዶ መሰረት ምስቶም ሽማግለታት ተላዚብኩም ማለት ከም ዝርዳእንስ ብዙሕ ግልጽነት ኣለዎ መስለኒ ማለት ጸሓፍ ኣለዎ ኣቦ ወንበር ኣለዎ ምክትል ኣቦ ወንበር ኣለዎ ተሓዝ ገንዘብ ኣለዎ ካልእ ስርዓት እውን ደካይዱ ኣለዉ ማለቶም እዮም ሕጂ ምዞም ኩሎም ተመያይጥኩም ክተረድእዎም ወይ ድማ ነቲ ማሕበር እውን ሓፈሻዊ ኣኼባ ፀዊዑ ተረዳዲኡ ፍታሕ ገብር ኣይምኽኣለን ዶ ካብ ምውፃእ ክብለካ ኢለ እንታይ ዲ መሲልካ ጆን እቲ መሰረታዊ ዝኾነ ነገር ሓደ እቲ ምሕደራ ዘሎ ማለት ትክክል ክዛረብ እንድሕር ኮይና
እትሰብና ካብ ፍላጥ አይንብሎን ካብ ዘይፍላጥ ብዙሕ ነገር እዩ ክሳይ ኮይንዎ እዞም መጀመርያ እቲ ፕሮፓጋንዳ ካብቲ ቤተክርስትያን ዝወፀ እዚኦም መናፍቅ እዮም ተባሂሉ ስለዝተነዝሐ ቀጥታ ከምኡ ዓይነት ሕቶታት ምስተላዕል ንባዕሉ በቶም ላዕለዋት ዝነዝሓካን እቲ ህዝቢ ዝቕበሎን ነገር ብኻልእ ፅልዋ እዩ ወይ ከዓኒ ብክሕደት ወይ ከዓኒ ብመንፍቅነት ወይ ከዓኒ ብተሃድሶ ዝብል ስም ኢኻ ቀጥታ ንዓኻ ዝጥቃዕካ ዝሽምዝ መጀመርታ ማለት እዩ ሕጂ ቀልጢፉ እዚ ቃል እዚ ድምፂ እዚ ናባና ንኽኣቱ ወይ ከዓኒ ኣብቲ ህዝቢ እዚ ንኸልግብዎ ብዙሕ ግዜ ይወሰደን ማለት እዩ ሕጂ ዝኾነ ከምዚ ዓይነት ሕቶታት ዘለዓለ ሰብ ቀጥታ ብምንታይ እዩ ዝረአ ተሃድሶ እዩ መናፍቂ ዝብል ቃል እዩ ዝመፁ ቀዲሙ ማለት እዩ ሕጂ ልክዕ እዚኢታት ስለ ዝነበረ እቲ ሰብ እውን ነዚኢታት ነገር ኣምር ሒዙ ተጠንቀቑ ዝብል ብዙሕ ግዜ ነቲ ህዝቢ ከምዚኦም ዝብል ተጠንቀቕዎም ንዓና ዝመስሉ እዮም ዝመፁ ዝብል ምፍራሕ ቃል ስለ ዝስበኾም ኩሉ ግዜ ብከምዚኢታት ንዓኻ ነቲ ህዝቢ ቀልጢፉ ብዓይንኹም ንኽሪአካ ኣየፀጉሞን እዩ ማለት ሕጂ እዚ ብዙሕ ዕድል ኣብኡ ተጠቂሞም እዮም ነዚ ነገር እዚ ንዓኻ ቀልጢፉ ኣብቲ መወዳእታ ብፍላይ እዚ ዓይነት ክንላዕል ከም ዘለ ምስ ተጀመረ ብዓይኒ እዚ ክርዩና ቀልጢፉ እዩ ግዜ ወሰደን ማለት እዩ ስለዚ ተራዲእካ ንዓኻ ክትፈትሓሉ ትኽእል መገድሳይ ኣፀጋሚ ካልኣይ ነጥብካ እንተርኢና ይኻኒ መብዛሕትኦም እቶም ሽማግለ ዝነበሩ ደገፍቲ ናይቲ መንግስቲ እዮም እዚ እውን ሓደ ፅልዋ እዩ ሕጂ ደገፍቲ ናይቲ መንግስቲ ብምዃኖም እውን ንስኻ ተዛሪብካ ንዕኦም ወይ ከዓ ነቲ መንግስቲ ዝሰደደልካ ነገር ብመንግስቲ ተላኢኹ ንዝመፃካ ጳጳስን ካህንን ንዑ ክትቃወሙ ከለካ ምስኻ ሓቢሮም ክቃወሙ እዮም ኢልካ ክትሓስብ ኣይትኽእልን ኢኻ ብግብሪ ኣብዚ ማለት ኣብቲ ቤተክርስትያን ውሽጢ ኣብ ፀናሕካሉ እዋን ካብ ኤርትራ ልኡኻት ናይ ሲኖዶስ ይመፁ ነይሮም እዮም ኢለ ይኣምን ስለዚ ድበፅሑኹም ነይሮም ዶ ላዕለዎት ሓለፍቲ እወ ንባዕሉ ሕጂ ድመጥሮስ መፂና ነይሩ እዚ ይፍታሄ እዚ መን ኢኻ ትብሎ ይፍታሄ ድመጥሮስ ማለት እዩ ይፍታሄ ድመጥሮስ መፂ ነይሩ ምስቲ ሕጂ ኣብ ጀርመን ዘሎ ሊቀ ካህናት ተባሂሉ ናይ ሽዑ ሊቀ ካህናት ናይ ኤውሮጳ ገይሮሞ ነይሮም ቀሺ ምንም ዝብሎ ኣይ ጀርመን ኣለ ሓደ እዚኦም መፂኦምና ነይሮም ዝሕተዚ ብዙሕ ዝተለዓለ ነገራት ኣይነበረን ግን ንዑ ከይነልዕሎ እንታይ ገይሮም ሽፍኑና ነይሮም ከምዚ ዝብሉ ኣለው ተጠንቀቑሎም ነቲ ዘረባ ነገር ብጣዕሚ እዩ ክሳይ ዝገብረካ ይኸልፍዎ ነይሮም ማለት እዩ ነዚ ነገራት እዚ ምክንያቱ ኣብ ኖርዌይ ተሓቲቶም ስለ ዝመፁ ነዚ ነገር እዚ ንኸይነብሎ ነቲ ዘረባ ብጣዕሚ ክሳይ ገብሮ ይኸልፈና ነይሩ ማለት እዩ ዋላ ብዝተለዓለሉ ግዜ ሓደ ክልተ ሰባት ተላዒሉ ነይሩ ብክልተ ሰባት ግን ነቲ መልሲ ብሸፈፍ እዩ ዝሕለፍ ነይሩ ተፋቆሩ ንሳትኩም ተፋቆሩ ዝብል መልሲ ጥራሕ መፀና ነይሩ ሬድዮ ኤረና ናፃ ድምፂ ኤርትራውያን ሬድዮ ኤረና ናፃ ድምፂ ኤርትራውያን ኣብ ቤተ ክርስቲያን ውሽጢ ከም ዳዕበካሉ ማለት እዩ እቲ ናይ ኣምላኽ ንኣምላኽ እቲ ናይ ሰብ ከዓ ንሰብ እዩ ወይ ከዓ ናይ ቄሳር ንቄሳር ክኸውን ስለዚ ከመይ ገይሮም ደቂ ሓደ ቤተ ክርስቲያን ወላ ንመንግስቲ እናደገፉ ነቲ ናይ ስጋ ኣብኡ መሊሶም ነቲ መንፈሳዊ ሂወቶም ክውፍ ይኽእሉ ኢልና ክንሓስብ ንኽእል መሰረታዊ ዝኾነ ነገር እንታይ እዩ እቲ ኣፍልጦ ዝበሃል ነገር እዩ ሕጂ ኣብዚ ክሳይ ትክክል ክንከውን ይግባእና እዩ ምክንያቱ ብዛዕባ እዚ ነገር ኣድቂቑ ዝፈልጥ ኣፍልጦ ዝነበሮ ሕጂ እዩ ዝያዳ ኣብቲ ኣፍልጦ እቲ ምስጢር ዝወፅእ ዘሎ እምበር ጥርጣሬ እውን ኣብቲ ህዝቢ እውን ነይርዎ እዩ ምክንያቱ ብትክክል ይፈልጥ እዩ ክትብሎ ኣይትኽእልን ኢኻ እቲ ምክንያት ከመይ እንተኢልና ቃሎም ስለዘይተሰምዐ ንዕኦም ዝስዕብ ኣካል እውን ስለዘይነበረ እቲ ሓደ ተንስኡ ዝዛረብ ዝነበረ ብፍላይ ከዓ እዞም ናይ ሰሜን ኣሜሪካ እሳቶምን ንዕኦም ዝመስሉን ዘውፅዎን ዘቃልሕዎን ዝነበሩ ድምፂ ከጋናዝብ ህድእ ኢሉ ከስተውዕል ዝኽእል ሰብ እንተዘይኮይኑ ከስተውዕሎ ዝኽእል ብኣጋ ክርዳእካ ዝኽእል ነገር ኣይነበረን ብፍላይ ኣፍልጦ እንተዘይብልካ ኣብቲ ሃይማኖታዊ ነገራት ማለት እዩ ሕጂ እዚ ነገር እዚ እውን ሽግር ነይሩ እዩ ምክንያቱ ኣፍልጦ ስለዘይነበሮም ንዓና ተመሲሎም ኣትውና ኣለው ዝብል ሓሳብ ስለዝመፀ እዚ ነቲ ህዝቢ የሰንቡዶ እዩ ማለት እዩ ሕጂ በዚ እውን ተቐባልነት ኣይትረክብን ኢኻ ብዙሕ ብርግፅ ማለት ብዙሕ ግዜ መናፍቃን ወይ እውን ከምዚ ተሓድሶ ዝብል ቃል ኣብቲ ቤተ ክርስቲያን ተለሚዱ ማለት መውፃእ ኣፍ ናይ ብዙሓት ሰባት ኮይኑ ነይሩ እዩ
انتاي مالت ترجمو نعاها نعي مالت تهدسو قال مالت نعي مالت قنوع كريستيان مالتي لم تصوعن له مالتي مخنياتو نكريستنا دويلو الزارب نكريستنا زموجوت نهايمانوتو زقوم سب إيو نعي مجلس إيه مخنياتو كم إلى النسبيلة بزح أي سكرني مخنيات كمان تلكني تهدسو مالت محدث مالتي أنا خاني كل جزء هيوتي بونجل من تحدث زنبر سب إلى إزام وزغات مرت وانجل كأنسي كل جزء بقى الأملاخ كل جزء أنت يقول كان حدث يزن نجرنا مالتي حجي زي تهدسو حدا تهدسو زبل إمنت يلن مسرته مالت أنا سبلت أنا قريب الليل جن سب كومنت بلن نجن تهدسو مالت تهدسو زبل إمنت يبلين كوينو جن محدث جن كل جزء محدث زدليه هو سلزلنا كريستيان كل جزء محدث زدليه هو تزدليه امنت جن حدث تلكنا جن امنت كحدث تنس اكل جن اني راهون انا اخبطم من امنت تتحدث على وايلم السوق اكل ايكونكم تايداني سرعاتن حجن جنا كتكلالو بتكريستيان كاني بسرعاتن بحجان بقوننان كتمحدر كتكل علوا منغست خاني كايدو كبتكريستيان كوز كخل علوا اذن تزي كوينناتي حطو كمزي تهدسو لهم حاجه ليلهم حاجه زين عيبزح كساي قبرني مالي اذا نعخا اب كلتا شعن تشعاتن تقبلت كابيتا كريستيان ناي اب شودن زلو ابياتا كريستياناتون تطرنف يا مسلني اموداتو تابوت كاب ግብጽ ዘምጹን ታቦት ካብ አስመራ ደምጹን ብምባል ኣብ ክልተ ተኸፊላ ፖለቲካዊ አራያታቱን ብንጹር ኣሞንጎኦም ናይ ደገፍትን ናይ ተቃውምትን ዓይነት ብደስምዕ መገዲ እቶም ምእመናን ኣብ ክልተ ተመቂሎም ትኸይዳላ ሕጂ ኣብቲ ኣቃማ ናይታ ቤተክርስትያን ማለት ብዙሕ ገንዘብ ከም ዝእከብ ግና እቲ ገንዘብ ኣበይ ከም ዝኣቱ ኣይፍለጥን እዩ ዝብል ኣዘራርባ ኣሎ بحفشو تا بيتا كريستيان بخم درجة فلاليا كتري أخلخا انتاي سمعك أنا عقا مجمرتا كم كريستيان مالتي كم كريستيان بوانجيل حادث غنا كم أورتودكس كا بسرعة حادلنا نأمن حزبنا كم زغيرو تباتاتينو بيتا كريستيانات كا اتفانا جيلو اتحادة بيتا كريستيان مستحادة بيتا كريستيان حبرت زي بلو كريئو خلقو كابت زحمن نجر أبيوتي نزي مخنياتو بحدا وانجل حدا مصحف قدس تسريتك بحنت سرعتك أنا تسأميتك كن السرعة كم زيلو هزبي تباتاتينو ترح كمان كيكون زي سلام كبهالو له أبزيك الدرجة بسيح يخطيهم كلها مخ أب زمننا مخ أب زمعبل أوان مخ أبزي أبعدي أمعبل هاجر علنا اندابلنا بناي دحورات حساسبة بتخرسان كم زجرنا كتفارالي خري أقول له خذ هزبي كم يمانة بتعمي يسمع عنه مالتي زعواتي مالت تابيتا كريستيان ناي ستوكهولم زلا بوتا ناي بيتا كريستيان يبلان ناتا ناي غزارسا اقدما ابتحتي ناي حدا ناي شودناوي بيتا كريستيان يانيرا مالتي ناي شودناوي بيتا كريستيان ابتحتي ادهابتا مصلل بوتا نيرا حجت بوتا تتحديغي كسابلومي ناتا بيتا كريستيان يبلان اب ستوكهولم كسابلومي ناتا بيتا كريستيان اب بزحات كاتماتات يبلان بنصاروتنا ኢትዮጵያ አብያተ ክርስቲያናት ናታተን አብያተ ክርስቲያናት እንደዓደጋ ይኸዳሉ ኣብ ሾደን ኮሙን አባላት ናይታ ቤተ ክርስቲያን ናይ ኤርትራ ዝነበሩ ቀስ በቀስ ናብታ ናይ ኢትዮጵያ ቤተ ክርስቲያን ይኸዱለው ሕጂ እዚ ኮነሉ ዝኻለ ምክንያት ስለምንታይ ልካ ተሐስብ ስለምንታይ ፋይናንሳዊ አታው ገንዘብ ከላታ ቤተ ክርስቲያን ደይትዕድግ ይልካ ተሐስብ يا مجمرتات يسمع عن نجر انتهى أيو مسيلك يوحنس حزبنا سي كابتي خواز الجنزب كخفل حزبي كابتي كزوع تزوع كاي خمت زغل أكاليو كابتي عزيز كاي زغل أكاليو مخنياتو إذا سبنا زي أبز تعدمو إيو ترح إيدي كيدني زي كيد حزبي مكان دن بتخرسيان مالتي حجي بتخرسيان فلاقين حجي مزا بتخرسيان زاناي سوكولوم سلن زارب زلنا إذا حزب زي إذا بتخرسيان زي أزي كابي عسان شو منتنا عمت غير له كابزي مسرت مالتي حجي
ገንዘብ ዝኢኑ ድዩ ዘይገዝ እንተልካኒ ካል ምክንያታት ይልኸውን ግን ኣነ ከም ውልቃዊ ነገር ክሪኦ ከለኹ ግን ከምቲ ኣነ ኣብቲ ቤተክርስትያን ዝነበርኩ ግዜ ሕጂ ከዓ ተሰብ በዚሑን ይምበር ኣይነከየን ከዓ ማለት እዩ ብኡ መጠን ክሪኦ ከለኹ ግን ናይ ገንዘብ ፀገም ኣለዎ ኣይብልኒ ምክንያቱ ኣታዊታት ናይቲ ቤተክርስትያንቲ ኣብቲ ግዜ ዝነበርናዮ እቲ ህዝቢ ዘዋፅኦ ዝነበረን ዝኸይ ዝነበረ ኣታዊታቱን ካብዚ ሕጂ ንሕና ኣነ ሕጂ ዘገልግሎ ዘለኹ ቤተክርስትያን ብተዓፃፃፊ ስለ ዝነበረ ማለት እዩ ሕጂ ገንዘብ ተዓፃፃፊ ክንብል ከለና እንታይ ማለት ተዓፃፃፊ ኢልካ እሞ ተዓፃፃፊ ማለት እንታይ ሕጂ ካብዚ ኣታዊ እዚ ህዝቢ ኣብዚ ሕጂ ዘለኹ ቤተክርስትያን ተዓፃፃፊ ክብል ከለኹ ብብዙሕ መገዲ ብዝተፈላለየ መገዲ ምክንያቱ ናይ ስቶኮልም ሕጂ ንኣብነት እንድሕር ርኢናዮ ብሞባእ ኢሉ ዝዋፅእ ኣሎ ሞባእ ማለት እዩ መብፅዓ ተባሂሉ ዝህብ መብፅዓ ህዝብና መልኢ እዩ ካብ ብዝሕ ዝተለዓለ ማለት እዩ እቲ ካልእ ናይ እንዳ ህንፃ ዝብል ፍሉይ ፕሮጀክት ኣሎ ፍሉይ ፕሮጀክት ማለት እዩ እዚ ፕሮጀክት እዚ ንህንፃ ጥራሕ ተባሂሉ ዝጉስጉስ ፕሮጀክት እዩ ኣብ ትሕቲኡ ኣብ ትሕቲ ክፍሊ እንዳ ህንፃ ዝብል ኣብ ትሕቲኡ ከዓኒ ሕድሪ ቦና ብግብረና ዝብል ከዓኒ ሓደ ፕሮጀክት ከዓኒ ብመንእሰያት ዝቆመ ከዓ ነይሩ እዚ ከዓኒ ዕላምኡ እንታይ ነይሩ ንኩሉ ሰብ ሰባት ብዙሕ ሰብ ኣውቶጂሮ ብዝኸፍል ቀፃሊ ማለት እዩ ወርሒ ቀፃሊ ካብ ኣካውንት ናቱ ከም ዝሓልፍ ገንዘብ ካብ ሕሳቡ ከም ዝሓልፍ ባዕሉ ማለት ብፍታው ክንዲዚአን ክገብር ኢሉስ ወርሒ ኣታውን ቤተክርስትያን ንህንፃ ቤተክርስትያን ከም ዝገብር ሓደ ፕሮጀክት እውን ቆይሙ ነይሩ ማለት እዩ ኣብዚ ከዓኒ ክሳብ 400 ዝኾኑ ሰባት ከዓኒ ወርሓዊ ብኣውቶጂሮ ከም ዝኸፍሉ ተጎስጒሱሉ ይኸፍሉ ነይሮም ሕጂ እቲ ኣታዊታት ናይታ ቤተክርስትያን እንድሕር ዳ ርኢናየን ሕፅረት ገንዘብ እዩ ቤተክርስትያን ዘይብሉን ንብል እንተሊና ኣነ ነዚ ብዙሕ ኣይቅበለን እየ ማለት እዩ ሕጂ ክንዲዚ እንዳዋፀ እዚ ህዝቢ እዚ ንቤተክርስትያን ውፉይ ክንሱ ገንዘቡ ለጋስ ክንሱ ሲ ሕጂ እዋን እዚ ካብን ናብን ናብ ናይ ኢትዮጵያን ናብ ናይ ሶርያን ናብ ናይ ሸወደን እንዳበለ ላዕልን ታሕትን ክብል ከሎ ክትሪኦ ከለካ ያ ብጣዕሚ ይስማዓካ ከም ሰብ መጠን ኣነ ከምቲ ሰብ ስምዖ ንዓይ እውን ስማዓኒ ማለት ኣብ ቤተክርስትያን ክሳዕ ክንደይ ዓመተ ምህረት ኢኻ ምስ ኣገልጊልካ ፀኒዕካ ኣነ ካብ 5 ዓመት ኣገልጊለ ካብ 2010 ክሳብ 2014 ግርም ሕጂ ኣብቲ እዋን እቲ ክተገልግል ኣብ ፀናሕካሉ እዋን ኣብ ሙሉእ ሸወደን እውን ኣገልግሎት ነይሩ ዋይታ ቤተክርስትያን እሞ ኣብ ክንደይ ከተማታት ተዘርግሐ ነይሩ ካብኡ ድእከብ ገንዘብ ነይሩ ዶ ነዚ ኩሉ ከመይ ትቆፃፀርዎ ነርኩም ኣብቲ ከባቢ ሽማግለታት ብቀረባ ክትዕዘብ ስለ ትኽእል ነበርካ ማለት ከም ኣባል ናይ ትምህርቲ ሰንበት ኮይንካ ስለዚ ከመይ ኢኹም ትቆፃፀርዎ ወይ ከመይ እዮም ድሕዝዎ ነይሮም ሕጂ ኣነ ኣብኡ ክፍሊ ሕሳብ ኣይነበርኩን ብትክክላዊ ክስታይ ነገር ክበካ ይክእልን እየ ብሓፈሻ ግን ኣብቲ ግዜ እቲ ቤተክርስትያናት ብዙሕ ከምዚ ሕጂ ተማሳሪተን ኣይነበራን ዓበይቲ ርእሰን ዝኽኣላ ቤተክርስትያናት ኣይኮናን ነይረን እንታይ ደኣኒ ብዙሕ ንስቶኮሎም እንዳመፀ ኣብ ወርሒ ዲብ ገለዲ እውን ቅዱስ ቁርባን ወሲዱ ኣቀዲሱ ዝኸይድ ኣካል ነይሩ ከምኡ ከዓኒ ገለገለ ቤተክርስትያናት ከዓኒ ዝማሳረቱ ማሕበራት ማለት እዩ ቤተክርስትያን ኣይኮናን ማሕበራት ግን ዝምስረታ ነይረን ንዐን ከዓኒ ከከይድና ከዓኒ ቅዳሴ ገይርናለን ንመለስ ነይርና ማለት እዩ ሕጂ ኣብኡ እውን ኣታውን ቤተክርስትያን ክኸውን ቤተክርስትያን ምእንቲ ክንሰርሕ እውን ጎስጒስና ንኸይድ እውን ነይርና ማለት እዩ ምክንያቱ እሰን ንባዕላተን ማሕበር እምበር ቤተክርስትያን ኣይነበራን ክንመፅእ ከለና ተኣኪብና ቀዲስና ለን ንኸይድ ምለሳ ስለዚ ብድሕሪኡ እዩ እቲ ምምስራት መብዛሕትአን ማለት እዩ ብፍላይ የተበር ጥራሕ ነይራ ሽዑ መስለኒ ብዘይተጋጊየ ታቦት ዝነበራ ካልእ ዝነበረና ይመስለኒ መብዛሕትአን ሽዑና ንማሳረተን ነይርና ማለት እዩ ስለዚ እሳተን ናይ ገዛእ ርእሰን ቤተክርስትያን ናይ ገዛእ ርእሰን ታቦት ስለዘይነበረን ኩሉ ግዜ ኣብቲ ዓይነን ኩሉ ግዜ ንስተኮሎም ነይሩ ማለት ሕጂ ማዕርክ እንደይ እቲ ኣታዊታት ካብ ወስዳ ነይረን ካልእ ሕቶ እዩ ኣነ ዘብሎ ነገር ይብለ ግን ብፍላይ ኩሉ ግዜ እውን ነብሎ ነገር እንታይ እዩ ዝያዳ ንቤተክርስትያን መባእ ክኸፍላ እሞ ቤተክርስትያን ክንገዝእ እውን ሓገዝ እውን ንጉስጉስ ኣብቲ ቤተክርስትያናት ማለት እዩ ብሓፈሻ ግን ከመይ ኣታዊታት ካብኡ ዝወስዶ ዝቆፃፀሮን ግን ብዙሕ ፍልጥ የብለኝ ሬድዮ ኤረና ናጻ ድምፂ ኤርትራውያን
ቤተ ክርስቲያን ከም ልምዲ ማለት ሰንበት ተዋጽእ ገንዘብ ናይ ሞባ እውን ከይተረፈ ትዛረብ ያመስለኒ ብተወሳኹን እዚ ሕድሪ ኣቦና ብዝብል ኣብ ዝግበር ዝነበረ ምእካብ ገንዘቡን ሓደ ካብቶም ነቲ ጎስጓስ ዘካይድ ዝነበሩ ንጥፋት ንስኻ ኢኻ ስለዚ ነዚ ገንዘብ ዝኸመይ ኣይትፈልጥዎን እቲ ብሓፈሽኡ ግን ቅሙጥ ገንዘብ እታ ቤተ ክርስቲያን ክንደይ ሚልዮን ኣለዋ ገለ ዝብልሲ እቲ ማሕበር ኣይፈልጥኒ ማለት ድዩ ሕጂ የና እዩ እዚ ንሕና ንቋፃፀሮ ገንዘብ እቲ ናይ ሕድሪ ቦና ብግብርና ዝብል መንእሰያት ዘእተውዎ ገንዘብ ቀጥታ ከኣነ ናብ እንዳ ህንፃ ዝኣቱ ሕሳብ ነዚ ንሕና ንቋፃፀሮ ኢና ማለት ኣታዊታቱ ንፈልጦ ኢና ሕጂ እዚ ሓፂር ግዜ ይኸይዱ ብድሕሪኡ ግን ንዓና ከወርድና ተገዲዱ ማለት እዩ ጠጠው ክብል ተገይሩ ማለት እዩ ምክንያቱ ዕላሙ ኣደነው ክርዳእኒ ይክእልኒ ግን ኣስጊእዎም ብዘይ ክሳይ ማለት መንእሰያት ስለ ዝነበርና ብህዝቢ እውን ተቐባልነት ስለ ዝረኸበ ስለ ዘስግዎም ቀጥታ ነቲ ፕሮጀክት ጠጠው ከብልዎ ተገይሩ ማለት እዩ እቲ ፕሮጀክት ጠጠው ኣይበለን እቲ ሕሳብ ይኸይድ ንዓና ግን ኦልሬዲ ኣብ ተጅሮ ስለ ዝተገብረ እቲ ሕሳብ ግን ብድሕሪኡ ግን ጠጠው ክትብል ተገይራ ማለት ንሕና ካብቲ መሪሕነት ክንወርድ የማነ እቶም ጠጠው ደብልኩም ንዓኹም ሽማግለታት ድዮም እንታወት ኣካላት እዮም ሽማግለ ናይ ቤተ ክርስቲያን ንሕና ፕሮጀክት ናይታ ንእሽቶ ፕሮጀክት ኣለና ሽዑ እዚ ብማሕበር ይቆይሙ ብቤተ ክርስቲያን ይቆይሙ ድሓር ግን ጠጠው ዘብሉና ዘለዉ ግን ጠጠው ክትብል ዝወሰኑ ግና ተኣሽሙ እዮም ማሕበር እቶም ኮሚቴ እዮም ናይቲ ሽማግለታት ናይታ ቤተ ክርስቲያን ማለት እዚኦም ኩሎም ሰባት ሰብ ድፈልጦም ድዮም ትምእመን ድፈልጦም ኮሚቴ ድዮም ነይሮም ብሓቂ ህዝቢ ዝመረፆም እንዲ ኣብቲ እዋን እቲ ትዝክሮም መን ነይሮም ኣብቲ ግዜ ዝነበሩ ኣብ ቀሺ ኣስጎዶም ከም ኣቦ ነይሮም ናይቲ ቤተ ክርስቲያን እዚ መን ሽሙ ክፍሎም ነይሩ ፀሓፊ ጎይቶኦም ነይሩ ምክትል ኣባ መንበር እዚኦም ቶም ቀንዲ ወሰንቲ ማለት እዩ ጓል ርሲ ኣለዎ ፀሓፊ ዝነበረ ሽማ ርሲ ኣለዎ እዚኦም ቶም ዋና ክሳይ ዝነበሩ ማለት እዩ ናይቲ ቤተክርስትያን ክሳይ ኣካይድ ዝነበሩ ስለዚ ስኻትኩም ነቲ ዝነበረኩም ፀብፃብ ናይ ገንዘብ ረኪብኩም ካብኦም ወሪድኩም ኣልጊስኩም ማለት ኢኹም ያ ትክክል ክንደይ ይኸውን ገንዘብ ነይርኩም ሽዑ ከባቢ ካብ 6-800 ሺሕ ይኸውን እቲ ገንዘብ ዝተኣተወ እዚ ብምንታይ እዩ መብዛሕትኡ ብኣውቶጅሮ እቲ ካልእ ከኣነ እንዳሽሻል ስለ ዝኾነ ብጥረ ገንዘብ ኣምፂኡ ይኸፍሎም ነይሩ ማለት እዩ ተረፈ ግን ወርሓዊ ካብ ብቐጥታ በቲ ድሰልዖ ማለት እዩ ይኸፍል ነይሩ ማለት እዩ ያ ሰብ ንሕና ንስልዕ ኣሎምን ኢና እንታይ ኢና ንገብር እቲ 100 ኢና ጌርናያ ዝተሓተ ማለት መብዛሕትኡ ኩሉ ካብቲ 100 ንታሕቲ እዩ ዝኸፍል ብዝኾነ ግን ይፈላለ ማለት 200 ዝኸፍል ኣሎ ገሊኦም መስጋብ 1000 ዝኸፍሉ ነይሮም ማለት እዩ ማለት ይፈላለ እቲ ዝኸፍሎ ሰብ ንሕና ብዝተሓተ ብ100 ዋላ ክኸፍል ወርሓውን ተገይርዎ በዝኸፍል ነቲ እታ ፕሮጀክት ትብስኩስ ነይራ ህራይ እዛ ብልደታ ማርያም እትፍለጥ ማለት ጉንበት ሓደ ዓመታዊ ክብረ በዓል ተብዕል ቤተ ክርስቲያን ኣብ ውሽጣ ብዘይካቲ ፖለቲካዊ ፀግዒ ናይ መንግስቲ ዘለዋ ብተወሳኺ እውን በዚ ተፈላለየ ፀቢብነት ኣረኣያታት ዘለዎ ናይ ወገነይ ወገንካ ነይሩ ወይ ይበሃል ኣብቲ እዋን ትዝክሮ ነገር እንታይ ማለት ከምዚ ክብል ማለት ጎሊሑ ዝረአ ነገር ብከምዚ ዓይነት ክግለጽ ዝኽእል ነገር ኣይልን ግን ብሓፈሻ ባህርያዊ ክህሉ ይኽእል እዩ ነይሩ ክትብል ትኽእል ኢኻ ነይሩ ክትብል እውን የሰክፈካ እዩ ምክንያቱ ሽዑብቲ ግን እዚ ድሓን ቁርብ ክሳይ ተገበርኩ ይሓይሽ መስለኒ ቁርብ ክተቕሶ ኣይደለኹን እቲ እዋናት ዝነበረ ቁርብ ጎሊሑ ዝተረኣየ ነገር ስለ ዘይነበረ ሓፈሻዊ ንዑ እንተ ከም ዘለዎ ክገርፎላ ግን ስ ነይሩ እዩ ቁርብትለ ኣነ ካባኻ ይኮንኩ ሰሚዐዮ ማለት ነዚ መደብ ዝኸዳሉ ከለኹ ኣብ ዝነበረ ሕቶ ጥራይ ንምስክርነት ስለ ዘይነበሮ ጥራይና ነምፅኦ ዘለና ሕጂ ከመርእስቲ ሕራይ ካበልካ ተዓቅቦ ጌርካ ክሓልፎ ክእል ማለት እዩ ተዓቅቦ ክገብረሉ ደልየ ሓፈሻዊት ዝነበረ ነይሩ እንድዩ ግን ንዑ ኣቴ ክትንትኖ ኣይደለኹን ብሓፈሻ ግን ኣብ መንጎ ዝተፈጥረታት ተፈጥሮ ግን ነይሩ ኣብዚ ቤተ ክርስቲያን ኣብ ፀናሕካሉ እዋን መንእሰያት ብብዝሒ ኣብ ድመፅሉ ናይ ትምህርቲ ሰንበት መደባት ኣብ ዝግበረሉ
تا بيت كريستيان نتم حدث مصاتي كما خازبلو يحجزهم علىخو بمبال كان منغس ودن حدا ناي بروجكت ገንዘብ تقبل حجز يوهابا نيرو يبحالي ወይ እውን ኣሎ ሕጁን ይባሃል ብዛዕባ ዝተሃት ፈልጦ የማነ እዚ ኣነ ብዙሕ ትዝፈልጦ ነገር እንተልዩ ከም ኩሉ ቤተክርስትያን ንጥፈታት ዝገብር ንጥፈታት ትገብርሞ ንጥፈታት ከዓኒ ናይቲ ዝገበርካዮ ንጥፈታት ከዓኒ ትካላት ይሕግዘካ እየን ወዚ ኣብ ነፍሲ ወከፍ ኣብ ቤተክርስትያናት ዝገብሮ እዩ እዚ ከዓኒ ሕጋዊ ዝኾነ ነገር ዝንታዩ ልክዕቲ ቤተክርስትያን ኣለኻ بنتفتات على النيل كاتملكت بيلداز بحكون حجزة كمالتي لذي أنا بزي إذا أتويتات فلت نبر بزح قال أفلت أوتات يبلين إزغاني بنفسه كبيت خرسيانات بخلو نجبرينا هنياتو نايتي تجبرو نتفتات حجي ناتو بملكة ملكات صدو بوخان ملكة كاساتهم كاني حجز كارتي بتجبرو متابعها هو خمالتي መንፈሳዊ ትቦ ጽናዕኩም አገልግሎት ኣብታ ቤተ ክርስቲያን ማሐፈሽ ወላ ሕጁን ድካየድ ደሎ ሎሚ ተሪተጋጌ ኣብ ከተማ ሳንዲቪከን ያደላha መስለኒ ሕጁን ኣብቲ አገልግሎት ትቅጽል ኣለኻ ዲኻ ያ ኣለሁ هراي ስለዚ ክሳብ ክንደይኻ ማለት በቲ ዘለኹም አገልግሎት ነዞም ሓደስ መጻእተኛታሲ ከምቲ ዝግባእ ሓደ መንፈሳዊ አገልግሎት በቲ ሓደ ከዓ ከምኡን ሓፈሻዊ ናይ ማሕበራዊ መንባብሮ ምኽርታት ከምቲ ዝግባእን ብቁንዕን መገድ ንረኽቡ ኣለው ወይ ከዓ ነይሮም ኢልካ ተሓስብ ካብኡ እንተኮይኖም ክሳዕ ክንደይ ውፅኢታዊ ኮይኑ ድማ ተራእዩ ምክንያቱም ዛ ሾደን ትበሃል ሃገር ብዙሓት መንእሰያት ማለት ኣብ ሕማቅ ነውፅ ዘለው ዝመልአት ሃገር ዳርጋ ሕጂ ብሓፈሻ እዚ ሕጂ ዘሎ መንእሰይ ኣነ ፖዚቲቭ ወይ ከዓ በአዎንታዊ ዓይኒ ዝሪኦ ምክንያቱ ንኩሉ ከገናዝብ ዝኽእል ደረጃ በፂሑ ዘሎ ይመስለኒ ሕጂ ብፍላይ ከዓ ሕጂ ማለት ኣብዚ ሕጂ ደረጃ በፂሕዎ ዘሎ እዚ ማዕከናት ዜና ዓለም ብሓፈሻ ከዓኒ ዋላ ኣብቲ ወንጌል ዘሎ ርድኢት እውን ኣእምሩ ኣስፊሑ ንክጥምቶ ገይርዎ እዩ ሕጂ ኣብዚ ዘሎ ብፍላይ ከዓኒ ኣብዚ ዘለና እንድሕር ክብል ኮይነ ግን ሕጂ ንቑሓት መንእሰያት ከስተውህሉ ዝኽእሉ ሓይሊ ዘለዎም መጻኢ ራእይ ዘለዎም ብናብራኻ ዕዉታት ክኾኑ ዝኽእሉ ክነቃቕሑ ዝኽእሉ መንፈስ ዘለዎም ስምብራቶም ክሕውዩ ዝኽእሉ መንእሰያት ይትንስኡ ኣለዉ ይብል ኣነ ምክንያቱ እዚ ሰብ እዚ መብዛሕትኡ በዚ መፅአ ሰብ በዚ ብፍላይ ኣብዚ ዘለና ሃገር ዝነብር ሰብ በዚ ስምብራት ባሕርን ስምብራት ናይ ሰሃራን በረኻን ተሳጊሩ ክንደይ ሽግር ዝመፀ እዩ ሕጂ بحد نجار صبغ يخبلك إيه بس بلا زلخ مالتي يرخب الله خبلك خلخ بتحد نجار جن حجز كل سمبرات زمسيو نزغ حويلو عرفتي بتخرسيان زمس بزحد أسب حجي بتخرسيان يوقي بزلهم أنت وين أنت الكان خاني بس لا لو عرفت دليل الحجي عرفت دليل متسمو حجي وين جالك عرفوا زعرف كأخل جزاء جزابي هري وسخاني بالسراتي أنت بالسرات كان بالسرات وين جالي مالت حجي بز ነገር መጽሞ ግን ሕጂ እንታ ኮይነ ኣለኹ አንተ ወጽቆስኩ ሕጂ መጽያ ዘለኹ እታ ቤተ ክርስቲያን ግን ብሰንክ ምፍል ላይ ናይታ ቤተ ክርስቲያን እቲ መንእሰይ ዓሪፉ ክነብር ኣይካለን ሰላም ኣብታ ቤተ ክርስቲያን ሰላም ክረክብ ኣይካለን ምክንያቱ እታ ቤተ ክርስቲያን ንባዕላ ዝበሉ ከጋዘንታይ ነተ ተጠንቀቀሉ ነተ ብለሉ ነሕዳ ሰላም ስለ ዘይረክበት ዘላታ ቤተ ክርስቲያን እቲ ህዝባ ንባዕሉ ሮጊኡ ክነብር ኣይካለን حجي إذا بيتازي حجزي أبزي حجي نايم مهران نايتا بتخرسيان حيلي نايتا بتخرسيان كان طبب نايتا بتخرسيان زي فقري نايتا بتخرسيان كان صنعات بقعة حجز الرأي اللي جزي إلى يعني زعمر خنياتو زوان زي حجي من سياتان دكان حجي زوم نصبحت محلال فمولدو حجينا حزوم زقبانا أبكن دخمز جن زول وان قرب تابت خرسيان دكات سوق زلا خوينا عايز معنا እታ ቤተ ክርስቲያን በቲ ደቃት ሰጎጋላ በቲ ኣብ ክልተ ተመቂላላ ኣብዚ ከተማ ደለና ስቶክሆልም ተሪተጋጌ ሓደዚ ብቅድስት ማርያም ቤተ ክርስቲያን በቲ ሓደውን ናይ አቡነ አረጋዊ ቤተ ክርስቲያን ኣሎ መስለኒ ኣብቲ ዘለኹሞ ከተማውን ሳንዲቪከን በተመሳሳሊ ኩነታት ኣሎ ኣብተን ካልኦት ንበዓል ኡምዮ የተቦሪ ገለ እንዳበልና ተኸይድና ኩሉ ከምኡ በለ ክሳዕ ኖርዌይ ፊንላንድ ዝርጋዕ ዓይነት ኣገባባት እዚ ሕጂ ሙሉ ብሙሉ
السطر عليه كونه نأبونا أنطونيوس ون كم باتريارك قبلوهم ديدليو جن كأن هو جن كم تقاومت ناي منبر ببسنا نبعل أبونا لقاس ركوهم علو قالوتون مالته إذا جفح مبال تراي نايت منقصت ألك أم إتاو تراي دي ملكت ويسنا أقل أقامنا لكم منقصتكو انتهي يزبر زلو انتهي يزبر رديت زلنا مسيلكا قمالسي أبرسحات السفر حجي اندحر دا بتخكل اندحر دا صوريو كفل أكلات كان كدان كان صغور كان اندحر دا صوريو اتي قمالاي مصا كان يزبل امنتي زلني اب صوري ነገር كنبر سለ بايتا ስለዚህ ፍጥሮል ማለት ሕጂ እንታይ እቲ መንግስቲ ጸገም ክንብል እንከለናኮ ጸገም ንጸገሙ ክሽፍኑሉ ዝኽእሉ ከምብርዎ ዝኽእሉ ከሓብዎ ዝኽእሉ ሰባት ስለ ዝረኸበይ ባይታ ስለ ዝረኸበይ ስለዚህ ሕጂ እቲ መንግስቲ ናይ ገዛሉ ናቱ ዝኾነ ጌጋታት ኣለዎ ንሕና ግን ሕጂ ንዛር ዘለና ግን ናቱ ጌጋስ ንምንታይ ከንሕና ናቱ ተሐመልት ናቱ ሲ ኣጣቃዕትን ኸውን ናይቲ ጌጋሲ ካብ ኣብታይስ ካብ ዝዕንድራሲ ዕንድራ ኣለዋ ኢልን ዝዕንድራ ይበዝሓ ይባል ሕጂ ንምንታይ ኢና ንሕና ናይቲ ጸገም ፈሊና ኣለሊና ንጸገማት ክንፈትሕ ክንድንኽእል ዚ ከመይልና ኢና ነቲ ሽግር ተመሊስና ነቲ ጸገም ነቲ ህዝብና ጸገም እንውስኸሉ ዘለና እንተልካኒ ናይቲ መንግስቲ ጸገም ዘይኮነ ናይቲ ህዝብና ናይቲ ኣገልገልቲ ድኽመት ኣለና ማለት ድኽመት ኣብቲ ገልገልቲ ዳይ ዘሎ ተወሳኺ እምበር ድኽመት ካብ መንግስትና ዝመፀ ጥራሕ ኣይኮነን ማለት ካብቲ መንግስቲ ናይቲ ሃገር ካብቲ ስርዓት ጥራሕ ዝመፀ ኣይኮነን እንታይ ዳኒ እቲ ድኹም ኣተሓሳስብዎም ርኢውን ኣብኦም ዓሲሉ እዩ ዘሎ ክብለካ ይደልኣነ በዚ ኸ ንዓና ክሳይ ዝገብረልና ዘሎ ከፊኢና ዘሎ ማለት هذه إذاعة إرنا هنا إذاعة إرنا الدولية ብዙሓት ምእመን ናይ ዛ ቤተ ክርስቲያን ብልምዲ ማለት እዩ ብፍላይቶም ነዊሕ ዓመታት ኣብ ሃገራት ኤውሮጳ ተቐመጡ ብዛዕባ ሃይማኖት ግዴ ይብሎምን ወይ መርዓን ናይ ደቆም ክህሉ ከሎ ወይ ድማ ፍትሓት ክህሉ ከሎ ጥራዮም ድመፁ ናብ ቤተ ክርስቲያን ይዝበሃል በቲ ሓደ ወገን ከዓ እቶም ካብ ኤርትራ ተላኢኾም ድመፁ ከም በዓል ኣቡነ ሉቃስ ዝበሉ ከዓ ነቲ ናይታ ቤተ ክርስቲያን ኩነታት ኣጋዲዶሞ ነቲ ምእመኑን ከም ትግባእ ንኸይርድኦ ዓብ ኣስተዋጽኦ ገብሩለዉ ነቲ ህልው ኩነታት ናይታ ቤተ ክርስቲያን ማለት ብዘይ ሕንከት ይሸፋፍንዎ ኣለዉ ዝብል ዘረባ ኣሎ ማለት ኣክንዲ መንግስቲ ኮይኖም ሰርሕለዉ ድበሃል ኣሎ ኣክንዲ ቤተ ክርስቲያን ደይኮነ እሞ እንታይ ርኢኻ እንታይ ዘሎ መሲ ኣብዚ ርእይተይናተይ ሓሳብ እንዲሕር ኣሎ ኮይኑ እዛ ቤተ ክርስቲያንና ሕጂ ኣደባባይ ዝወፀ ምስጢር ክትዕቅቦ ይከኣልን ሕጂ እዞም ኣቦታት እውን መንግስቲ ኢድ ከም ዘይብሉ ባይታ ከም ዘይብሉ ክነግሩ ከለና እዚ ከዓኒ ኣብዚ ምዕቡል ዓለም ከዓ ሕጂ ከዓኒ ብዝተፈላለየ መገዲ ከዓኒ ተታሒዙ ፀኒሑ ዝወፅእ ዘሎ ሓቅነት ተገሊፁ እንዳርኣናዮ ከለና ማዕርኽ እንደይ ነዚ ሸፊኖም ነቲ መንግስቲ ክኽውልዎን ክፀብቕዎን ክወላውልዎን ይደልዩ ክትሪኦ ከለካ ብጣዕሚ ዝሕዝነካ ነታ ቤተክርስትያን ከዓ ተደንግፀካ ምክንያቱ እዚ እንዳርኣዩ ከማን ነቲ መንእሰያት ነቲ ወለዶ ናይዚ ሕጂ ነዛ ቤተክርስትያንና እዚ ከም ዝሃድምዋ ከም ዝርሕቕዋ እዩ ዝኸውን ዘሎ እቲ ባይታ ዝፍጠር ዘሎ ስለዚ ኣነ ብሕፅር ዝበለ እዚ ኣቦታት እንታይ ጥራሕ ዝምነሎም ዓበይቲ እዮም ብሓቂ ዘጋጥሞምን ኣይንፈልጥን ኢና ስለምንታይ ከምኡ ይብሉ ኣለዉ ማለት ካብ ዓቕምካ ንላዕሊ ይኸብደካ እዩ ብሓቂ ድዮም ነዚ እዚ ኣፎም መሊኦም ዘረብሉ ዘለውስ ብሓቂ ድዮም ኢልካ ይርድኦም ዶ ኢልካ ትሓስብ ግን ብልቦም ኣይኮኑን ማለት ዘጋጥሞም ንሶም እዮም ዝፈልጥዎ እምበር ኢድ ከም ዘይብሉ መንግስቲ ንዓና ክሕብሩና ደልዮም ኣይኮኑን ዝብል ርድኢት እዩ ዘለኒ ስለዚ እቲ ዘጋጥሞምን ዘበልዎን ግን ንዖም ዝያዳ ሶም ስለ ዝፈልጥዎ ኣነ ልቦና ይሃቦም እየ ዝብል ዋላ ሓንቲ ክብል ኣይክእልን እግዚኣብሔር እቲ ሓቁ የርእዮም ጥራሕ ይኽብሎም ዝኽእል እምበር ኣብ ቁኑዕ መገዲ ከምዚ ኣለዎ እሞ ዋላ ሶሙን ስሕትዎ ይብልኒ ሕራይ የማነ እዛ ናይ መወዳእታ ርእይቶ ኻጌርካ ክትውድኦ ወይ ናትካ ለብዋ ጌርና ክንውድኦ ደልየ በቲ ሓደ ነቶም ኣብ ናይ ገዛ እሱር ደለዉ ቅዱስ ፓትርያርክ ኣቡነ አንጦኒዮስ
نعم تمحلالفو ملقت لك كسمعوها خؤليهم بتا حدا وجن كأني نتوم أمن بسنا خوينهم أب مودات عدمهم حجون جينا أبتي تايتا بيتا كريستيان وشتي دمر حزر لو كم أبونا لوكاس دبالو كمون بحفشو زي بيتا كريستيان كعرية يخلي وي كأني بحفشو نهاجرنا سلام كمال شيء خلي زبل ملقت لك أنا حقبك تعدل حراي جنحوي مجمرتا أبونا أبن أنطونيوس بمأسرتم نحنا حق تجليس لنا بمأسرتم السم بمكرهم نحنا وانجيل بريه لنا بحق مالتي حجي نسوم يوم تسأل بارخي بمنبر أو خوينهم جن سبيهم يوم مهيرهم يوم بحق خاني فريم يوم كعمالتي حجي بزنجر زي نابن أنطونيوس انتهى كلهم زغل أب إسر بيت كوينهم زسوب كهواريا يوم كمارك بس باولس هم خمس بولهم بمأسرتي بتمأسرتنا باولسي سبخون يروم سلازم نحنا ون بمأسرتهم سنينا حيلنا حزب خاني ترديو فريو خايمو دس يبالكم كلهم مقبوا مالتي نتوم نزنا جرزي وين حقن خي نخعبطو قناعات نخطفو جرهتات كاني أبصر بيتن نخيشقونن نزي زتعدل أبوتات جن جيزهم نخلو سب كوين سب زي جاجيلن كل تحمق سب هالسب جن أبجيجو إذن برسبيمو لومي منفس أملاخ نلبهم كتنكفو ولدكم كاتخونكو كما بتاعتي كاني كابزي نجرزي كابزي حمق نجرات نحنا ولدكم بقاهم بتعم حمق سمع عنا لهم نابلبهم كتملسي نعم نابلبهم كملسي زلابهم كله أمود أتا كبلو زلل نحر كوينو نخلو ولدك هنا ملقت من محلالفكو نسخاني بحبرة إذا حنت زغنت بيت كريستيان ونأمن بهاتي قدست بيت كريستيان بحنتي قدست بيت كريستيان نأمن اندابلنا أب حدث أولا مسيحها كي تزاراربن كي ترادن كي تمخرن كي تجانانحن زخل أنا زلهم منفس لو متأكدكم كتقصصوا فقر حد هيوت سلام وانجل نخسبغ مجمرتا فقري أتقدمامو أمون جوزا بتفرسيان تفعل على زلا فقر ختقبر نايز حالة فكل نجار قريفنا نفقر خنسعوما بفقر خا نشنف بفقر خا حزبنا خنقاسي نزي أنا بوتاتي يوم حلال فلهم مخنيات الصوم سلام مزقبرو نصوم مزعرقو إنا نحنا نخبر إياه أتابة كريستيان رأس تخون سلازي بزمة قدزي نخلاتهم أحواتن أبوتاتن فلايك أبوتات كهنات بوانجل كتمرحنا عمو عرق إن سلام كتقبرو مالختي محلالف أمو داتا نزي عدرزي سلازي هابكاني جون حاوي نعاخا يمسقناكا نزي كل نقر كاني سقاف حجي بتعنا حليو نزي مدى بزون كمزي سقاف سعد بسلام جزنا حنا لعول እግዚአብሔር أملاخ بربي مسقنو عزيزي مسقناكا thank you هراي كبر حاونا ممر يمانه قبرتن سأي كاب كتما سانديفيكان سلازي ناي بيتا كريستيان زولو صقام كم مقصلتا نايت كل غزي نكايدو زلنا مدبات حدا كمخانو سلازي هابكانا حبريتا بلبنا مسقناكا أبكالا أقاط أمخن رخاون تسبيتي يغني اللي أنا عزيزي مسقناكا